سلام تخطاتلتنا channel كمي كنيخم كمي تخونو سناي كتكون ناي وتر من يوتيو نايلو مارستنا نخلنا بحبو زفتونا زدنقونا سبات اللونام نعاخي بحبو زفتوكين زقدا سلكن صبغ زبل زمنيلكن زسر حالكن ونالو نعاخاد ما كومو نعايون بحبو زفتونن زدنقونن زخبرونن سبات اللو سلازي زانايلو مارستي እዞም ብሕቡእ ዘድንቑና ሰባት እንታይ ባህርሎም እንታይም ዘንጸባርቑ ብኸመይ ክንፈልጦም ንኽእል ምክንያቱ እቶም ዝጠዓሙን እቶም ዝበለፁ ዝግደሱልናን ዝሓልዩልናን ንሶም ስለ ዝኾኑ ንጉዕዞ ፍቅሪ እንተለኹም ምናልባት ዓይንና ከፊትና ክንሪኦም ተኽኢልና እቶም ዝበለፁ ሰባት ንሳቶም ክኾኑ ይኽእሉ እዮም ስለዚ ናይ ሎሚ ቪድዮ ባህርናቶም ብኸመይ ከነለልዮም ንኽእል ነዞም ብሕቡእ ዝፈትውናን ዘድንቑናን ክንፍትን ኢና ነፍስና እውን ኣብ ውሽጡ ንመን ብሕቡእ ንፈቱን ነድንቕን ክንፈልጥ ድማ ክትሕግዘና እያ ስለዚ ካብ መጀመርያ ላይክ ሃብዋ እቲ ኣልጎሪዝም ናብ ካልኦት ንኸብፅሓ ምንታን ክሳብ መወዳእታ ድማ ተኸታተልዋ ኣገራሚ ነገራት እውን ኣለዋ እዛ ቪድዮ ስለዚ ሰናይ ምክትታል ይግበረልኩም እናበልኩ let's go so sign someone secretly likes and admires you بحبو زفتوكان زدنقكان سب كما يمثل كنرينا point number 1 they do thoughtful things for you yes عمق زبالة نقرات كزاربوخان كقبرولكان يفتنون تعمالت نايم there is one thing about people you admire you want to do nice things for them you go out of your way to help them out and do thoughtful favors so كلنا نفسنا نرايا مجمريا نفتوم سبات نالبات اي فلطونان ويكساب كندو اي قدسولنا نكون قوليهم نتوم نفتوم سبات من كل جنت هنا نقبر كاب نورمال وز اي زخوني فلوي نقر كنقبر لهم صبوغ نقر كنحاسب لهم حماقو ما يندلن نصبوغ نقر كنقبر لهم كنكلا خلال لهم بزهنا نتصر that's very important سازي اب نفسنا قيرنا نرايا نتوم بحبو نفتوم سبات نشموم حماق اي نتصاورنينا كنكلاخللهم نفتن صبغ زبل دما نمنيلهم نقبرلهم من ترخيبنا when someone secretly admires you they want to make your life easier and show you in their own small way that they appreciate you and care about you ስለዚህ ኩሉ ግዜ ቶም ብሕቡ ዘድንቑኻን ዝፈትውኻን ሰባት ጽቡቕ ዘበለ ነገር ኣብ ሂወት ንኽህልወካ ሂወትካ ጥዑምን ቀሊልን ሰናይን ክኾነልካ ትምኒቶም ጥራይ ዘይኮነ ብዝከኣሎም ነገር ድማ كحجزوها كحجزكي كتحجزكا تفتن مالتيو سلازي كل جزء دما that they appreciate you كل جزء تناتكا نجار كله يخبرون دسي بلومن بزعبا غون يقدسو مالتيو if somebody is doing this for you then there is a high chance that they secretly admire you نزيز قبرو الكاسبات انتو لو انا لوني تخطاتلتنا هاتي بزحات لو بزح سناي زبلا زمنيو لي نتعناي زقدسو لي صلوت زقبرو لي بزح سناي زقبرو لي كم زلو يفلت سلازي ولا توم زي يصحفوا مالتي بزحات دي يصحفون بزح صبغ زمنيو لي كم زلو يفلت يعني نعاخوين كل جزء حادثة وحداث سبعة አለው كل جزء صبغ زبل زمنيو لنا ቀንድ አገዳስ ግን ነዞም ሰባት ዚያቶም ብፍላይ ኣብ ግሊ ደረጃ ክኸውን ከሎ ዞም ሰባት ጽቡቕ ኣቓልቦ ኣብ ልዕለና ዘለዎም ኣገዳሲ ሰባት እዮም ተጠንቂቕና ክንዕዘብን ክንፈልጦምን እንተኽኢልና ክንደይ ሰናይ እዩ number 2 they appreciate what you have to say ኩሉ ግዜ ነቲ ንስኻ ትብሎ ርእይቶኻን ሓሳብካን ኣኽብሮትን ኣድናቖትን ኣለዎም one key sign of a secret admirer is that they often agree with you and appreciate the things you have to say ስለዚ ሓደ ካብቲ ዘድንቐካን ዝፈትወካን ሰብ ምልክቱ ቀንዲ እንታይ እዩ ምስ ሓሳባትካ ይርዕሙን ይሰማምዑን ነቲ ንስኻ ትብሎ ሓሳባት ድማ ይኽብርዎን ይሰምዕዎን ስለዚ ንነብሮ ዘለና ግዜ ኣብዚ ግዜ እዚ ሰባት ብዝኾነ ይኹን ምሳኻ ክካትዑን ክጨቃጨቁን ካብ ናትካ ዝፍለ ሓሳብን ርእይቶን ክህልዎም ኣብ ዝከኣለሉ ግዜ ዞም ኣድነቕትኻን ፈተውትኻን ኩሉ ግዜ ምሳኻ ዝሰማማዕ ኣካይዳን ኣረኣያን ኣለዎም even if they think you're wrong about something they will be likely to try to discover why you would say that ولا جيجا زربا مس حسابهم زي الساني حساب ندريبكا كل جزء
ካብ ምንታይ ተበጊሳ ትኸውንኩም ኢላ ካብ ምንታይ ተበጊሱ ኸውን ኢሎም ነቲ ከምኡ ከግብረካ ዝደረኸካ ዝኾን ምኽንያት ክርድኡን ክሓስቡን ይፍትኑ እዚ ድማ ናይቲ ቅኑዕ ሰብ እዩ ኩሉ ግዜ ሓደ ሰብ ገለ ነገር ክገብር ከሎ ካብ ምንታይ ተበጊሱ ኸውን ኢልካ ክትሓስብ ምኻል ልቦና እዩ እዚ ኣብ ልዕሊኻ ኣብ ልቦና ኣለዎም ኣኽብሮት እውን ኣለዎም they often try to amplify your voice ኩሉ ግዜ ድማ ነቲ ንስኻ ተኣምኖ ነቲ ንስኻ ጽቡቕ ኮይኑ ዝተሰምዖ ንዕኡ ንኻልኦት ክሕብሩ ድማ ደስ ይብሎም ድምፅኻ ክኽግልሑ ደስ ይብሎም your secret admirer will often give you the benefit of the doubt about your intentions and motivation for the holding a certain position no matter how unpopular ንኣብነት ከም ሰብ ናትካ ርእቶ ካብቲ ዝበዝሐ ሰብ ዝኣምነሉን ዝፅበዮን ፍልይ ዝበለ ምስ ዝኸውን እቶም ብሕቡእ ዝያዳ ዝፈትውኻን ዘድንቑኻን ነቲ ናትካ ፖዚሽን ክከላኸልሉ ይፍትኑ ልዕሊ ኩሉ ምናልባት ዝኾነ ኣነ ዘይፈለጥኮ ወይ ንሕና ዘይፈለጥናዮ ዝፈልጦ ነገር ክህልዎ ኽእል እዩ ምናልባት ቅኑዕ ክህሉ ይኽእል እዩ ብምባል the benefit of the doubt ይብሎ እዚ ንኩሉ ሰብ ክሳብ 100% ገገኛ ኮይኑ ዛብ ዘይተረኸበ ምናልባት ቅኑዕ ክኸውን ዝብል እምንቶ ኣለዎም እዚ ኸኣ ኣብ ልዕሊኻ ዘለዎም ክብርን ኣድናቆትን ስለ ዘለዎም እዩ ክልተ ነጥቢ ኢና ኣለና point number 3 they want to make you laugh of course ኣድናቂኻን ፈታዊኻን ስለ ዝኾኑ ኩሉ ግዜ ከስሕቁኻን ክትሕጎስን ይደልዩን ይምነዩን we all like to laugh and a secret admirer likes to be the source of the laughter for the person they admire መቸም ኩሉ ሰብ ክስሕቅን ክሕጎስን ዘይደሊ ሎ ድዩ ብርግፅ የለን ኩሉ ሰብ ክሕጎስ ዝደሊ እቶም ብሕቡእ ዝፈትውናን ዘድንቑናን ድማ ክንሕጎስ ይደልዩና ጥራይ ዘይኮነሲ ምንጭ ናይ ሓጎስና ንሶም ክኾኑ ብሰንኮም ክንስሕቅን ክንሕጎስን ይደልዩን ይፅዕሩን ማለት እዩ this is really beautiful so ውሽጢ መጠን ብዙሕ ኣብ ውሽጢ ኣቲኻ ዝሓሰብካ መጠኑ ጥዑምና ይኾነ ይመፅእ ማለት እዩ But as they see that you appreciate their jokes, they will ramp up. أجي بتنسهم زبلوا وازان كسعوخا يلوم زوسدو تبغسون كسعن كتحجوزن تريوم مليسهم يبرتعو getting a bit more risk and going on the edge to make you laugh harder. ስለዚህ حنسب كتحجوزن في الشركة تبلن كسعن مجمركا مليسهم بموسخ ጽቡቅ ጌርካ ክትስሕቅን ክትሕጎስን ይፅዕሩ ማለት እዩ ከምኡውን we all love somebody who makes us laugh and the secret admirer wants you to feel affection towards them ስለዚ ኩሉ ግዜ ንዘስሕቁናን ንዘሕጉሱናን ሰባት ንፈትዎም ኮሜድያናት ዝያዳ ንፈትዎም ብሰንኪ እዩ ስለዝሕጉሱናን ንኽንሕጎስ ምክንያት ስለዝኾኑና ስለዚ እዞም ብሕቡእ ዘድንቑናን ዝፈትውናን ድማ ብሰንኮም ተስሒቅና ክንፈትዎም ከም ንኽእል እውን ስለዝፈልጡ እዮም ስለዚ that's why they tell jokes and bring funny stories ብሰንኪ እዚ ድማ ብዙሕ ግዜ ንከስሑናን ዋዛታትን ፅንፅዋያትን ክነግሩና ይብገሱ ከም ወትሩ እዛ መፅሓፈይ ኩሉ ግዜ ከመይ ጌርካ ተደላይ ትኸውን ከመይ ጌርካ ተፈታዊ ትኸውን ከመይ ጌርካ ርእሰ ምትእምማን ትሃንፅ ዝብል ፍሉይ ሰክሽን ኣለዋ ስለዚ እንተደይ ገዚእኹም ክትንብብዋ ደጋጊምኩም ክትውከስዋ I hope ኣብ ሸልፍናትኩም ኣቐሚጥኩም ከም መወከሲ ክትጥቀሙላ ደስ ይብለኒ እናበልኩ ክቕፅል እየ ናብቲ next topic ማለት እዩ so the next topic your secret admirer they seem embarrassed around you of course ብሕቡእ ዝፈትውናን ዘንቑናን ኢልና ብሕቡእ ማለት ኩሉ ግዜ ግሁድ ክኸውን ኣይደልዩን እዮም ስለዚ ዘየተኣማምን ነገር ኣለዎም እሱ ከይፍለጡ ድማ ኩሉ ግዜ ስክፍታን ፍርህን ኣለዎም if there is somebody who acts strange around you but there is no reason you can see why then it could be that they secretly admire you but are shy about it so ሓደ ሰብ ኣብ ዙርያኻ ሓደ ወዲ ኣብ ዙርያኺ ወይ ሓንቲ ጓል ኣብ ዙርያኻ ኣብ ኖርማል ሂወት ማለት እዩ ሓንቲ ከይኮኑ ዝስከፉ ዝሓፍሩ ዝፈርሁ ወይ ካብ ፍሉይ ምልክታት ክትሪእሎም ተጀሚርካ ዝኾነ ፍሉይ ነገር ድማ እንተዘየለ ምናልባት ብሕቡእ ዝፈትውኻ ዘድንቑኻ ክኾኑ ከም ዝኽእሉ ምግንዛብ የድሊ እጂ ሓደ ግዜ ከምኡ ምስ ኣጋጠመ ነቲ ሰብ መሊስካ ክትድህሎን ክትማስዮን ዘይኮነ ክትርዳኣሉን ክትሕግዞን እዩ ዝግባእ ስለዚ እታ ጓል ኣብ ቅድሜኻ ትስከፍን ክትዛረበካ የሰክፋን
قرب ناي حفرت ملكتون تلوا من البعض بحبو تفتوى كهات كون تخيليا وتودون كومو أبقى ميغي أفلو كد زبل ندحر خوينو كزاربن حسابو غيقلصن زيكل ندحر خوينو من البعض بحبو زفتوكي أبقى مي خدمات ملاخكي زخبدو كخون كم زخيل مجنزاب يدلي. A secret admirer will do things like okay زيج تملكتات حدا بحبو زفتونا أب قدمينا زفره ويكا إغنور زبنا سب كل جزء زفتونا تراي يكون بحبو زفتونا زدنا غنان سب زر يوم ملكت حدا smiling shyly at you كل جزء في الشق قبل خلهم ناي سكفتان ناي حفرتن ناي فرهن حوس عينت أبدك كنسيو ناي حفرت في الشقتان فلتين ناي وداتون يتفاقم أي بلني تزي في الشقتاناتهم حفرت دن صبار مزخون doing nice things for you on the down low كل ذي تصبو نجار ناقبر خلوجن أمنا تحت كبل خلو تصبو نجار كفلت اللهم زي دليون كون خلو كمون saying good things about you behind your back سناي زبلة تصبو زبلة نشمكا زي العلن نسرحكا زي تصبغن عبد حريقة زاربو سباتنا نزارب زلنا حريقة مسكت كازقول أخذ يكونس بدي حريقة تصبو زبلة زرقلكا سبات يوم زيهم. These are all the signs that this individual secretly admires you but is having a trouble breaking the ice. ስለዚህ እዞም ኩሎም ምልክታት ሰባት ብድሕሪና ዝፈትውና ዘድንቑናን ኣብ ቅድሜና መፅኦም ግን ክዛረቡና ዘይክእሎም ዝኸውን ዘተንብህ ምልክታትን ሓበሬታን እዩ ንቐፅል number 5 ask about you to your friends and others ኩሉ ግዜ ብዛዕባኻ ክፈልጡ ብዛዕባ ኩነታትካ ክፈልጡ ይሓቱን ይውከሱን ማለት እዩ Okay, كمي مالتنا Another top sign that somebody secretly admires you is that they ask around about your friend. So كل جزء بزعبها بزح interest لجلهم كفلتون جنزوبن سلزدليو مسعروت خادي ويكراي خان تصنعهم ويقله نعروت خا نزفلت خا بزعبها كحتو يفتنو. In fact كابنس نزفلتو خسبات رقيبهم بزح كوكسون كفلتون زخا نخفردون نخصرفون ديكونس بزعبها نخفلتو دس لزبلومي. They may not want to show their interest right out, but it's very much real and active. ስለዚህ ወላኳ ከም ዝግደሱልካን ከም ዝፈትውኻን ከም ዘንቑኻን ክፍለጡ ዘይደልዩ እንትኾኑ እሱ ግን ካብቲ ስርሖም ግን ብዙሕ ግዜ ንፁር እዩ So they turn to those who know you best. ኩሉ ግዜ ድማ ኣብቶም ንዓኻ ወይ ንዓኹ ዝፈልጡ indirectly ከይተፈለጡ ክውከሱ ይፍትኑ እዚ ከዓ መሓዙትኪ ይዕሩኽካ ስድራ ቤት ክኾኑ ይኽእሉ መሳርሕቲ ክኾኑ ይኽእሉ ንዕኦም ብምውካስ ብዛዕባኻ ክፈልጡ ይፅዕሩ ማለት እዩ they want whatever chunk of information or unique insights and odds that they can uncover about you ኩሉ ግዜ ድማ ብዛዕባኻ ብዙሕ ነገር ዘይፈለጥዎ ሓበሬታ ፍልጠት ከምኡውን ምስጢራት ንኽፈልጡ ኣይፀልኡን እዮም ብዛዕባኻ ክፈልጡ ሲ they are interested ኣለዎም you're like a glancing price to them ስለዚ ትናትካ ቶፒክ ብዙሕ ኣገዳሲ እጅ ዝያዳ ብሕቡእ ንፈትዎም ውሩያት ሰባት ክንርኢ ከለና ብዛዕባኦም ኩሉ ሓበሬታ ይደስብለካ ብዛዕባ ኣብነት ብቕልል ንብሎ ነቶም ዝበዝሑ ኣወዳት ኩዕሶ እግሪ ወይ ከዓ ናይ ፊልም ኣክተር እንተሪእና ብዛዕባኦም ኤኒቲንግ ሓበሬታ ንኽተንብቦ ንኽትፈልጦን ደስ ይብለካ እዚ ከዓ ከምኡ ድማ ምናልባት ከምቲኦም ፅሉል ኮንካ everything about them ንኽትፈልጥ ብዛዕባ ከልቦም መፅሓፍ ከተነብብ ትግደድ ኣይኮንካን ግን still ብዛዕባ እቲ ሰብ ንኽትፈልጥ ዘለካ ደስታ ብዙሕ እዩ ንማለት እዩ next point okay they are your number one follower in social media Facebook ድዩ YouTube ድዩ ኣብ ኢንስታግራም ድዩ ኣብ ቲክቶክ ድዩ እቶም ብሕቡእ ዘድንቑኻን ዝፈትውኻን ሰባት ካብቶም ቀዳሞት ተኸተልትኻን ሰዓብትኻን እውን እዮም one of the clearest sign of a secret admirer is that they are very active in liking your social media posts ስለዚ ገለ ካብቲ ምልክት ሶሻል ሚዲያ ናትካ ኣብ ኩሉ ፈለዎ ገብሩኻ ነቲ ንስኻ ፖስት ትገብሮ ድማ ገለ ካብቶም ቀንዲ ላይክ ዝገብሩልካን ኮሜንት ዝገብሩልካን እውን ክኾኑ ይኽእሉ እዮም እዚ ሕጂ ዳይሬክትሊ ብፍቕሪ ወይ ብገለ መለ ምጥማት ጥራይ ኣይኮነን ብሕቡእ ወይ ከዓ ብውሽጦም ዝፈትውኻን ዘድንቑኻን ስለ ዝኾኑ እዩ so don't confuse those things ነዚ ዝገበረካ ሰብ ትፈትወካዮ ወይ ተፍቅረካዮ ወይ የፍቅረኪ ወይ ገለ ማለት ኣይኮነን ብሕቡእ ብውሽጦም ሲ እቲ ናትካ ስራሕ ናትካ ባህሪ ደስ ዝብሎም እውን ክኾኑ ይኽእሉ እዮም ፆታዊ ርክብ ገለ መለ እዚ ናይ ፍቕራዊ መንገዲ ዘይኮነ ስለዚ it has to be very clear ኣብዚ
So, all right, and not only will you your secret admirer follow you on all social media sites, but they will like everything you post. They'll be often the first one to like. So كل ጊዜ ኣብ ዩቲዩብ ሰብስክራይብ ይገብሩልካ ወይ ኣብ ፌስቡክ ፎሎው ገብሩካ ወይ ኣድ ገብሩካ ጥራይ ዘይኮነሲ ነቲ ስኻ ፖስት ዝገብሮ ላይክ ዝገብሩ እውን ብዙሕ ግዜ ድማ ብሉፅ ኣተባብዕ ኮመንት እንተለውን እቲ ዝበለፀ ኮሜንት ፅሕፉልካ እውን ክኾኑ ይኽእሉ እዮም ስለዚ ኩሉ ግዜ ምስትባል የድሊ ሶ ኣብዚ ሕጂ ኣገዳሲ ኣሎ ብፍላይ ኣብ ግላዊ ርክብ ተኮይኑ ተራ ሰብ ተኮይንካ ሕጂ ከምዚ ቻነል ኣሊካ ትገብሮ ተኮይንካ another world እሱ ነቲ ትሕዝቶኻ ዝፈትው እዮም ብዙሕ ግዜ don't confuse that ንዓኻን ትሕዝቶኻን ፈሊኻ ምርኣይ ኣገዳሲ ኣንኹም እየ ዝርዮ ትሕዝቶ እዩ ዝፈትው ሰባት ብዙሓት ክህልው ይኽእሉ እዮም ካባይ ግን ፍልይ ዝበለ እዩ ኣብ ግለሰብ ግን ፐርሰናል ናትካ ፖስት ክትገብር ከለካ ዝፈትውካ ንዓኻ ዝፈትውን ክኾኑ ይኽእሉ እዮም ነቲ ፖስት ናትካ ጥራይ ዘይኮነስ ንዓኺ ወይ ንዓኻ ዝፈቱ ሰብ እውን ክኸውን ስለዝኽእል ፈላሊኻ ክትፈልጦ ኣለካ እቶም ምናልባት ዝፈትውካ እንተኮይኖም ትፈትዎም እንድሕር ኮይንካ ሰናይ ነገር እዩ ሓደ ፅቡቅ ነገር ይምዕብል ኣሎ ዘይትፈትዎም ከለካ ግን ዝፈትውካ እንተኮይኖም ግን ምክትታል እውን ክኸውን ከስምዕ ይኽእል እዩ ይብሉ ሶ ፈላሊኻ ምፍላጡ ኣገዳሲ እዩ ነቲ ሰብ ይኹን ንዓኻ ንማለት እዩ ኣብ መወዳእታ they want to get and hold your attention of course መወዳእታ ኣቓልቦ ናትካ ክስዕቡን ኣቓልቦ ክትቦምን ደስ ይብሎም the bottom line about the secret admirer is that they want to get and hold your attention but they don't want to be overly obvious in doing so ስለዚ ኩሉ ግዜ ኣቓልቦ ናትካ ክስዕቡን ክወዙን ድሌቶም እዩ ግን ካብ መጠን ላዕሊ ሕልፍ ዝበለ ኣቓልቦ ናትካ ክስዕቡ ድማ ይደልዩን እዮም ስለዚ ኣብ ኩሉ ግዜ ከይተፈለጡስ ኣቓልቦ ናትካ ከምዚ ውራይ ኢሎም ዝገብሮ ዘሎ ከይተፈለጡስ ዝፈትውካ ክኾኑ እዮም ዝደልዩ this can include low-key compliments give a good word for you anywhere covering for you when you're sick ስለዚ መሳርሕትካ እንተኮይኖም ኣብ ስራሕካ ዝሓልፉልካ ኣብ ካልእ ድማ ፅቡቅ ነገር ዝብሉልካ ኣብ ኩሉ ፅቡቅ ቃል ዝድርብዩልካ ከምኡውን ኮምፕሊመንት ንኣዳ መጎስን ዝህቡካ እዮም they want to make your life better and want you to notice them but they just don't want the spotlight ስለዚ ኩሉ ግዜ ሂወትካ ክፅብቕን ፅቡቅ ክኾነካን ይደልዩን ይምነዩን ይሰርሑን እውን የበርክቱውን ነዚ እናገበሩ ድማ ኩሉ ሰብ ክፈልጠሎም ካይደልዩን እዮም ስለዚ ኣስተውዒልካ ምርኣይን ምስትበሃልን ኣገዳሲ እዛ ቪድዮ እዚኣ ንኩልና ዓይንና ከፊትና ፈተውትናን ኣድነቕትናን ከነኽብርን ዝግባእ ክብር ክመልስን ክትሕግዘና እያ I hope ተፈቲኹማ ላይክ ግበሩላ ናብ ካልኦት ይሕዋትና ክትጠቅም ትኽእል እያ እንድሕር ኢልኩማ የእስክርዋ ምክንያት ብርግፅ ከተነቅሕ ስለ ትኽእል ኣብ ካልእ ስራሕ ክሳብ ንራኸብ ናትኩም ሪቶ ናትኩም ፊድባክ ኩሉ ግዜ ኣብ ኮሜንት ሴክሽን ክፅበየኩም እየ እናበልኩ በዚ ክፍለየኩም እየ ኣብ ካልእ ስራሕ ክሳብ ንራኸብ ደሓን ኩኑ ሰሰናዩ ቻው